ሰላም፣ ከመይ ትውዕሉ ክቡራት ሰማዕትና? እዚ ሃርመኒ ሚድያ እዩ። ንሎሚ ሓሙስ 12 ግንቦት ዝሓዝናዮም ሓፀርቲ ዜናታት ሃገራት ኖርዲክ ኣስዒብና ክነቕርበልኩም ኢና። ንምክትታልኩም ንዕድም። ፈሳሲ ጓሓፍ ሽወደን ምክትታል ደረጃ ኮቪድ ክግበረሉ ምጽንሑ ተገሊጹ። ሽወደንን ብሪጣንያን ወታደራዊ ምትሕግጋዝ ዘጠቓልል ስምምዕ ከቲመን። ብዛዕባ ክሊማ ሽወደን መጠንቀቕታ ተዋሂቡ። ቁጽሪ ተኣለይቲ ሆስፒታል ሕማም ኮሮና ኖርወይ ብቐጻሊ የንቆልቁል ምህላው ተገሊጹ። ኣርእስታት ዜና ክሰምዑ ጸኒሕኩም ክቡራት ሰማዕትና፣ ዝርዝራቱ እንሆ። ኣብ ማእከል ከባብያዊ ለበዳ ተመራመርቲ ኣርባዕተ ዩኒቨርሲታት ካብ ሚያዝያ 2020 ኣትሒዞም ኩነታት ፈሳሲ ጓሓፍ ኮቪድ ክከታተሉ ምጽንሖም ተገሊጹ። ብመሰረት እዞም መርመራታት፣ እዚ ናይ ፈሳሲ ጓሓፍ ኣብ ህዝቢ ዘሎ ኩነታት ለበዳ ዘርኢ ብምዃኑ፣ ብዛዕባ ህዝባዊ ጥዕና ገምጋም ንኽንወስድ ዝሕግዝ እዩ ክብል ኣብቲ ማእከል ተመራማሪ ከምኡውን ተሓጋዚ ፕሮፌሰር ትካል ቴክኖሎጂ ሮያል ዘይነብ ጉሮል ገሊጻ ኣላ። ኤጀንሲ ህዝባዊ ጥዕና ብወገኑ፣ ሰሙናዊ ኩነታት እዚ ናይ ፈሳሲ ጓሓፍ ክቕበል ምጽንሑ፣ እንተኾነ ግና ኣብ መጻኢ ከጋጥም ንዝኽእል ለበዳ ምህሮ ክውሰደሉ እንተኾይኑ፣ እዚ ኩነታት ዝያዳ መጽናዕቲ ክካየደሉ ከም ዝግባእ ወሲኹ ገሊጹ ኣሎ። ሽወደንን ብሪጣንያን ሓዲአን መጥቃዕቲ ምስ ዝወርዳ፣ እታ ካልእ ሓገዝ ከተበርክት ዝብል ውዕል ዘጠቓልል ስምምዕ ትማል ረቡዕ ከቲመን ተባሂሉ። እዚ ናይ ምትሕግጋዝ ውዕል ሽወደን ናብ ኪዳን ሰሜን ኣትላንቲክ ኔቶ ክትጽንበር ትወስን ኣይትወስን ብዘየገድስ ኣብ ትግባረ ክውዕል ምዃኑ ቀዳሞት ሚኒስተራት እዘን ሃገራት ገሊጾም ኣለዉ። ሽወደንን ብሪጣንያን ኲናት ወይ ኣዕናዊ ኩነታት ምስ ዝገጥመን ክልቲአን ሃገራት ብዝተፈላለየ ኣገባብ ክትሓጋገዛ ተሰማሚዐን ኣለዋ ክትብል ቀዳመይቲ ሚኒስተር ማግዳሌና ኣንደርሾን ምግላጻ ሬድዮ ሽወደን ሓቢራ ኣላ። ሽወደን ከምቲ ናይ 2018 ዝመስል ኩነታት ሳመር ከጋጥማ ይኽእል እዩ ክብል ኣብ ዩኒቨርሲቲ ዮተበሪ ተመራማሪ ክሊማዊ ኩነታት ሃንስ ሊንደርሆልም ገሊጹ። ኣብዚ ሃሩርን ነቕጺ ዝመልኦን ሳመር እታ ሃገር ባርዕ ጫካ ከም ዘጋጠማን መጠን ዕቑር ማይ ድማ ብምንቁልቋሉ ግርሁ ምሕራሮምን ዝፍለጥ እዩ። ነቕጺ ዝመልኦ ኩነታት ጽድያ ንሽወደን ናብ ካልእ ጫፍ ዝኸደ ሃሩር ሳመር ከቃልዓ ይኽእል እዩ ክብል ሊንደርሆልም መጠንቀቕትኡ ኣመሓላሊፉ ኣሎ። ኣብ ትሽዓተ ቆልዑ ሽወደን ኣሰካፊ ሕማም ወይቦ ተራእዩ ተባሂሉ። ኣብ ትሽዓተ ንኣሽቱ ቆልዑ ኣሰካፊ ደረጃ ነድሪ ጸላም ከብዲ ማለት ወይቦ ድሕሪ ምርካቦም፣ ህዝቢ ብፍላይ ድማ ወለዲ ብዛዕባ ጥዕና ስድሮኦም ተወሳኺ ጥንቃቐታት ክገብሩ ሰብ መዚ ጥዕና ሓቲቶም ኣለዉ። እዚ ኣብ ትሕቲ 17 ዝዕድሚኦም ቆልዑ ዝተራእየ ኣሰካፊ ሕማም ምኽንያቱ እንታይ እዩ ዛጊት ንጹር ኣይኮነን ክብል ኤጀንሲ ህዝባዊ ጥዕና ገሊጹ ኣሎ። እዚ ሕማም ካብ ወርሓ ሕዳር ናይ ዝሓለፈ ዓመት ክሳብ ዝሓለፈ ወርሒ ሚያዝያ እዩ ተረኺቡ ዘሎ ብመሰረት እቲ ኤጀንሲ። እዞም ቆልዑ ምስግጋር ማለት ትራንስፕላንት ጸላም ከብዲ ከድልዮም ከም ዝኽእል ሬድዮ ሽወደን ጸብጺባ ኣላ። ምስ ሃርመኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ፣ ቁጽሪ ተኣለይቲ ሆስፒታል ሕማም ኮሮና ብቐጻሊ የንቆልቁል ምህላው ተገሊጹ። ኣብ ኖርወይ ቁጽሪ ናይቶም ኣብ ሆስፒታል ዝእለዩ ዘለዉ ሕሙማት ኮሮና ኣብ ዝሓለፋ ሰለስተ ኣዋርሕ ብቐጻሊ ከንቆልቁል ምጽንሑ FHI ኣመልኪቱ። ኣብዚ ሰሙን 62 ሕሙማት ጥራይ ምህላዎም ምስ ኣሃዝ ናይ ዝሓለፈ ሰሙን ማለት 79 ሕሙማት እንክወዳደር ድማ ምጉዳል የርኢ ምህላው ኖርወይ ቱደይ ሓቢራ ኣላ። ኣብ ወርሓ ጉንበት ኣብ ኖርወይ ብጠቕላላ 3,061 ሰባት ብሕማም ኮሮና ምሟቶም ትካል ህዝባዊ ጥዕና ኖርወይ FHI ኣብ ዘውፅኦ ጸብጻብ ኣመልኪቱ ኣሎ። ኣብዚ ሰሙን ክሳብ ሕጂ ሞት ናይ 37 ሰባት ከም ክምዝገብ እንከሎ፣ እዚ ምስቲ ቅድሚያ ዝነበረት ሰሙን ማለት 70 ሞቲ እንክወዳደር ምጉዳል ምርኣዩ ተጸብጺቡ። ኣሃዛት ናይ ዝሓለፋ ሒደት ሳምንታት ብፍላይ ድማ ዝሓለፈ ሰሙን እናንቆልቆለ ክኸይድ እዩ ዝብል ትጽቢት እዩ ዘሎና ክብል እቲ ኤጀንሲ ወሲኹ ገሊጹ ኣሎ። ኣብ መበል 18 ሰሙን ዝሞቱ ሕሙማት ኮሮና ማእከላይ ዕድሚኦም 84 ክኸውን እንከሎ፣ 59 ካብዚኣቶም ካብ ሆስፒታል ወጻኢ ኣብ መእለዪ ኣባይቲ ከም ዝሞቱ ኣብቲ ጸብጻብ ተጠቒሱ ኣሎ። እምበኣር ክቡራት ሰማዕትና፣ ንሕጂ ዝተዳለዉ ዜናታት ሃርመኒ ሚድያ በዚ ተፈጺሞም ኣለዉ። ስለ ምክትታልኩም ኣዕዚዝና ንመስግን። ሰላም።